سلام سلام تخاتلتي كما يلخم أنا إغزابر استمسغن يخون دحناي أبناي لما عنت مدبي بزن سلسته بوزيشن انتهي باتكا تمرعوا بزبل رأستي مدب حزلكم مسئلخو أبناي لما عنت مدبي ندك تبعتيو ناب ناي صوتاو ركب ناي عقبت أقعي زأتو سلسته بوزيشنات كنقرأكم يه حزيز نقرأكم بوزيشنات ካብ ብዙሓት ፖዚሽናት ተመሪጾም ንደቂ ተባዕትዮ ዕግበት ይፈጥሩ እዮም ተባሂሎም ብሳይንስ ዝተረጋገጹ ፖዚሽናት እዮም ከም ዝፍለጥ ናይ ሓበሻ ደቂ ኣንስትዮ ሓድሽ ዝኾነ ናይ ጾታዊ ርክብ ፖዚሽን ክጥቀማ ኣይፈቅዳን እየን ኮይኑ ግና ደቂ ተባዕትዮ ኣብዚ ክትፈልጥዎ ዘለኩም በዓልቲ ቤትኩም ወይ ከዓ ኣፍቃሪትኩም በዘን ሰለስተ ፖዚሽን ቀጽለ ዝነግረኩም ፖዚሽናት ክትህበኩም ድልውቲ እንተኾይና ዕድለኛታት ኢኹም ከም ዝፍለጥ ኣባና ታጓለን ሴቲ ብታሕቲ ኮይና እትወዲ ተባዕታይ ብላዕሊ ኮይኑ ዝግበር ፖዚሽን ዝተለመደ ዓይነት ፖዚሽን ኮይኑ ግና ሓደ መናእሰይ ፍሊ ዝበሉ ፖዚሽናት ምሙካር ጀሚሮም ኣለው ፖዚሽን ምፍላጥ ንጾታዊ ርክብ ብጣዕሚ ኣገዳሲ ነገር እዩ ስለዝኾነ ደቂ ተባዕትዮ ሕዚ ዝነግረኩም ፖዚሽናት ብጣዕሚ ዕግበት ክትረኽብሎም ትኽእሉሎም ዓይነት ፖዚሽናት እዮም ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጥዕናዊ ናይ ጾታዊ ርክብ ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት መደብና ናብ ብዙሓት ንኽባጻሕ ላይክ ብምግባር ጀምርዎ ናብ መደበይ ከኣቱን ከለኹ እቲ ቀዳማይ ንሪኦ ፖዚሽን ኣብ ሶፋ ዝግበር ፖዚሽን ዓይነት እዩ ኣባና ኣብዝሓ ግዜ ጾታዊ ርክብ ዝግበር ኣብ ዓራት እዩ ኮይኑ ግና ነቲ ጾታዊ ርክብኩም ተደጋጋምን መህከይን ክገብሮ ይኽእል እዩ ኩሉ ሻ ኣብ ተመሳሳሊ ቦታ ማለት እውን ኣብ ዓራት ንገብሮ እንተኾይና ጾታዊ ርክብና ተደጋጋምን መህከይን ክኾን ይኽእል እዩ ንረኽቦ ታሕጓስን ንረኽቦ ዕግበትን ተመሳሳሊ ዓይነት ዕግበትን ተመሳሳሊ ዓይነት ታሕጓስን እዩ ዝኸውን ቀይር እንዳበልና ኣብ ዝተፈላለዩ ቦታታት ጾታዊ ርክብ ምግባር ኣገዳሲ ነገር እዩ ንኣብነት ኣብ ሶፋ ክኾን ይኽእል ኣብ ኪችን ክኾን ይኽእል ኣብ ዝተፈላለዩ ቦታታት ጾታዊ ርክብ ትገብሩ እንተኾይንኩም ኣዕጋባይን ተናፋቅን ርክብ ንኽትፍጽሙ ዝሕግዘኩም ዓይነት ሜላ እዩ ናብዚ ፖዚሽን ክምለስን ከለኹ ኣብ ሶፋ ዝግበር ጾታዊ ርክብ ከመ እዩ ዝግበር ዝብል ነገር ክንርኢ እንተለና እቲ ወዲ ኣብቲ ሶፋ ኮፍ ኢሉ ኣእጋሩ ይዝርግሕ እታ ጓል ኣንስተይቲ እውን ኣብ ልዕሊኡ ኮፍ ብምባል ዝግበር ናይ ጾታዊ ርክብ ዓይነት እዩ እዚ ንደቂ ተባዕትዮ ልዑል ዕግበት ይፈጥር እዩ ኮይኑ ግና ንደቂ ኣንስትዮ እውን ዕግበት ኣይፈጥር ማለት ኣይኮነን ንደቂ ኣንስትዮ እውን ዝህቦ ዕግበት ልዑል እዩ ካብቶም ንደቂ ተባዕትዮ ዝህቦም ጥቕምታት እቲ ቀዳማይ ኮይኑ ንረኽቦ ነቲ ወዲ ብዘይ ምንም ጸቕጥን ድኻምን መትልኡ ናብ ብልዕታ ውሽጢ ንኽኣቱ ዝሕግዞ እዩ መትልኡ ናብ ብልዕታ ውሽጢ ብዝኣተወ ቁፅሪ ድማ ዝህቦ ልዑል ዝኾነ ዕግበት ኣሎ እዩ ቀዳማይ ዝስከሞ ናይ ጓል ኣንስተይቲ ሰውነት ስለዘየለ ድኻም ይቕንሰሉ እዩ እቲ ካልእ ድማ ናይ ጓል ኣንስተይቲ ሰውነታ ብቐሊሉ እንዳረኣየ እንዳነኻኸ ተወሳኺ ዕግበት ክህባ ይኽእል እዩ ንኣብነት ኣጥዋታ እንዳሓሳሰየ ኣጥዋታ እንዳነኻኸ ከናፍራ እንዳሰዓመ በጻብዕቱ ንብልዕታ እንዳነኻኸ እንዳሓሳሰየ ተወሳኺ ዕግበት ክፈጥረላ ዝኽእለሉ ዓይነት ፖዚሽን እዩ እዚ ንደቂ ኣንስትዮ ዝህበን ዕግበት ድማ እዚ ዓይነት ፖዚሽን ባዕለን ዝቆጻጸርኦ ናይ ፖዚሽን ዓይነት ስለዝኾነ እንተደሌን እንዳቐልጠፋ እንተደሌን ቀስ እንዳበላ ንጾታዊ ርክበን ብምቁጽጻር ዕግበት ንኽረኽባ ዝሕግዘን ዓይነት ፖዚሽን እዩ ስለዝኾነ እዚ ናይ ፖዚሽን ዓይነት ብጽንዓት ዝተረጋገጸ ኣዕጋባይ ዝኾነ ናይ ፖዚሽን ዓይነት ስለዝኾነ ኩልኹም ንኽትጥቀሙሉ ይሕብረልኩም እቲ ካልኣይ ንሪኦ ናይ ፖዚሽን ዓይነት እታ ጓል ኣንስተይቲ ብከብዳ ደቂሳ ኣብ ከብዳ ከባቢ ትርኣስ ተገይሩ ዝግበር ናይ ጾታዊ ርክብ ዓይነት እዩ እዚ ናይ ፖዚሽን ዓይነት ንኽልቲኡ ጾታ ዕግበት ዝፈጥር ናይ ፖዚሽን ዓይነት እዩ ንደቂ ተባዕትዮ ዝህቦ ዕግበት እንታይ እዩ ዝብል ነገር ክንርኢ ከለና እቲ ቀዳማይ እንታይ እዩ ብከብዳ ደቂሳ ኣብ ከብዳ ከባቢ ትርኣስ ኣብ ትገብሩሉ እዋን ብልዕታ ጽብብ ንኽብል ይገብሮ እዩ ምኽንያቱ እንታይ እዩ ቀዳማይ ኣእጋራ ስለተዓጾ እዩ ስለዝኾነ ናይ ጓል ኣንስተይቲ ብልዕቲ ብዝጸበበ ቁጽሪ ድማ ንመትሎ ሕቑፍ ኣቢሉ ናይ መሓዝ ዓቕሙ ልዑል ስለዝኸውን ብጣዕሚ ንደቂ ተባዕትዮ ዝህቦ ዕግበት ይውስኽ እዩ እቲ ካልኣይ ጥቕሙ እንታይ እዩ መትለኹም ብጣዕሚ ናብ ውሽጢ ንኽኣቱ ዝሕግዘኩም ዓይነት ፖዚሽን እዩ ብፍላይ መትሎይ ንእሽተ እዩ ጓል ኣንስተይቲ ዘይክዕግብ ይኽእል እየ ኢልኩም ትጭነቑ ደቂ ተባዕትዮ እንተሃሊኹም ነዚ ዓይነት ፖዚሽን ንኽትጥቀሙ ክሕብረልኩም ይደሊ
ምክንያቱ እንታይ እዩ ብንእሽተይ መትሎ ዕግበት ክትፈጥሩ ትኽእሉሉ ዓይነት ፖዚሽን ስለዝኾነ እዩ ብተመሳሳሊ ድማ ጂስፓት ንብሎ ናይ ብልዕቲ ክፍሊ ብቐሊሉ ንምንካእ ዝምረጽ ናይ ፖዚሽን ዓይነት ስለዝኾነ ዕግበት ብቐሊሉ ክትፈጥሩለን ትኽእሉ ኢኹም ከም ዝፍለጥ ናይ ብልዕቲ ክፍልታት ኣለው ዕግበት ንምፍጣር ዝሕግዝወን ንሳቶም ድማ እንታይ እዮም ጂስፓት እና ሲስፓት ንብሎም ናይ ብልዕቲ ክፍልታት እዮም ስለዝኾነ እዘን ስፓት እዚአን ብቐሊሉ ክትረኽብዎን ትኽእሉሉ ናይ ፖዚሽን ዓይነት ሕዚ ዝገለጽኩልኩም ናይ ፖዚሽን ዓይነት እዩ ስለዝኾነ ነዚ ፖዚሽን ኩልኹም ክትጥቀምሉ ክሕብረልኩም ይደሊ እቲ ሳልሳይ ንሪኦ ናይ ፖዚሽን ዓይነት ብጣዕሚ ዕግበት ዝፈጥር ናይ ፖዚሽን ዓይነት እዩ እታ ጓል ኣንስተይቲ ብሕቆኣ ደቂሳ ክልተ እግራ ናብ ማእገርኩም ብምስቃል ዝግበር ናይ ፖዚሽን ዓይነት እዩ ሕዚ ኣብዝሓ ደቂ ኣንስትዮ ዝፈትዎን ዝመርጽዎን ናይ ፖዚሽን ዓይነት እንዳኾነ ይመጸሎ እዩ ሓንቲ ጓል ኣንስተይቲ በዚ ፖዚሽን ክትግበር ከላ ብልዕታ ጸቢብ ንክኾን ይሕግዛ እዩ ብተመሳሳሊ እውን ብልዕታ ናብ ደገ ውፅእ ንኽብል ዝሕግዞ ዓይነት ናይ ፖዚሽን ዓይነት እዩ ኣእጋራ ናብ ማእገርካ ኣብ ትሰቕለሉ እዋን ኣብ ብልዕታ ዘለው ጨዋዳታት ንኽእከቡ ስለ ዝገብር ብልዕታ ጽብብ ንኽብል ይገብሮ እዩ እቲ ካልእ ድማ ጂስፓት ብቐሊሉ ዝርከበሉ ናይ ፖዚሽን ዓይነት እዩ ጂስፓት ተረኺቡን ተነኺኡን እንተልና ድማ ልዑል ዝኾነ ናይ ጾታዊ ርክብ ዕግበት ክትፈጥሩለን እትኽእሉ ኢኹም ደቂ ተባዕትዮ ካብዚ ክትርድኡ ዝግበአኩም እንታይ እዩ ዋላ እኳ ንእሽተይ መትሎ ይሃልኹም ዕግበት ክትፈጥሩ ኣይትኽእሉን ማለት ኣይኮነን ክትፈልጡ ዝግበአኩም ዓይነታት ፖዚሽን እዩ ኣየን ዓይነት ፖዚሽን እዩ ምስ መትሎይ ክኸይድ ዝኽእል ዝብል ነገር ጥራሕ እዩ ክትፈልጡ ዝግበአኩም ስለዝኾነ ዋላ እኳ ንእሽተይ መትሎ ይሃልኹም በዚ ዓይነት ፖዚሽን ክትገብርዎን ከለኹም ዕግበት ናይ ምፍጣር ኣቕምኹም ልዑል እዩ ዝኸውን ብተመሳሳሊ እውን እንታይ ኣሎ በጻብዕትኹም ብልዕተን እንዳነኻኻእኹም ተወሳኺ ዕግበት ንምፍጣር ዝሕግዘኩም ናይ ፖዚሽን ዓይነት እዩ ብፍላይ ቆልዓ ንምውላድ ድሌት ዘለኩም ሰብ ሓዳር ነዚ ፖዚሽን ንኽትጥቀሙ ክሕብረልኩም ይደሊ ምክንያቱ እንታይ እዩ ብተፈጥሮኹም ናይ ምውላድ ዓቕሚ እንዳሃለወኩም ኮይኑ ግና ናይ ዘርኢ ፍረኹም ናብቲ ናይ ጓል ኣንስተይቲ እንቋቑሖ ናይ ምብጻሕ ጸገም ዘለኩም ደቂ ተባዕትዮ ከምዚ ዓይነት ፖዚሽን ኣብ ትጥቀሙሉ እዋን ናይ ዘርኢ ፍረኹም ብጣዕሚ ናብ ውሽጢ ኣትዩ ስለ ዝፈስስ ብቐሊሉ ቆልዓ ንኽትሕዝ ስለ ትገብርዋ እዩ ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ እዩ መደብና ዝተመችወኩምን ናብ ብዙሓት ሰባት ንኽበጽሕ ትደልዩን ላይክ ሼር ሰብስክራይብ ብምግባር ናብ ብዙሓት ሰባት ንኽበጽሕ ክትሕግዙና ብኽብሪ ሓትት ሓሳብ ርእቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ ሰላምን ጥዕናን ንኹላትና ይቕንየለይ